ኣብ ኩለን ዓድታት ዞባ ጋሽባርካ ውሕስ ከባቢያዊ ጥዕና ንምርጋጽ ኣብ ውሽጢ 3 ዓመታት ሙሉእ ብሙሉእ ዝተግበር መደብ ተሓንጺጹ ክስራሓሉ ጀሚሩ ከም ዘሎ ዝሰላሰል ዕማም ብውህደት ክቕጽል ዳይሬክተር ጨንፈር ሚኒስትሪ ጥዕና ዞባ ዶክተር ሉል ባንተ ይርጋ ሓቢሩ። ካብ 10 ክሳብ 13 መጋቢት ኣብ ከተማታት ኣወርደት ባረንቱን ተሰነይን ምስ ኣመሓደርቲ ንኡሳን ዞባታትን ክኢላታት ጥዕና ናብ ዘካየዶ ርክባት ዶክተር ሉል ኣብ ገጠራት ዘተኮሩ ብርክት ዝበሉ ንጥፈታት ክካየዱ ከም ጸንሑ እንተኾነ ግን ብመንጽርቲ ዝተገብረሎም ትጽቢት ውጽኢታውያን ከም ዘይነበሩ ብምጥቃስ ዕላማት ርክባት ውህደት ኩሎም መሻርክትን ተሳተፍትን ህዝብን ዘረጋግጽ ኣብ ትግባር ዘድሃበ ጭቡጥን ብናይ ግዜ መቃን ዘዕቀንን ውጥን ንምስኣል ምዃኑ ብሪሁ። ኣብ መወዳእታ 2019 ኩለን ዓድታት ዞባ ጋሽባርካ ከባቢያዊ ንጽህና ንምርጋጽ ብጉድለት ጽሬት ዝመሓላለፉ ሕማማት ሙሉእ ብምሉእ ንምጥፋእ ዝዓለመ ተተግባሪ መደብ ተሳኢሉ ምህላው ብምሕባር ድማ ነዚ ከም ሰረቱ ዕማም ንምትግባር ውህደት ኩሎም ኣካላት ክዓዝዝ ተማሕጺኑ። ኣብቲ ጨንፈር ሓላፊ ኣሃዱ ከባቢያዊ ጥዕና ኣቶ ዓብዱ ያዕቆብ ወገኑ ኣብ ዝሓለፈ ዓመታት ኣብ ዝተፈላለየ ከባቢታት ዞባ ናይ ዝተሰላሰሉ ስራሓት ጸብጻብ ድሕሪ ምቕራብ ምትእትታዊ ዓይኒ ምድሪ ከምቲ ትጽቢት ዝተገብረሉ ስለ ዘይከደ ንትግባር ናይቲ ወፂኡ ዘሎ መደብ ጥቡቕ ምክትታል ክህሉ ምዃኑ ኣረጋጊጹ። ተሳተፍቲ መምስ ከባቢኦም ዝሳንን ናይ ትግባር ሰሌዳ ድሕሪ ምውጻእ ዝወፀ መደብ ኣብ ባይታ ንምትርጓም ከም ዝሰርሑ ኣረጋጊጾም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽባርካ ኣቶ ገብረስላሴ ነጋሽ ድማ ምርጋጽ ትግባር እቲ መደብ ሓላፍነት ምምሕዳር ንኡስ ዞባ ይኹን እምበር ኩሎም መሻርክቲ ኣካላትን ምምሕዳራት ከባቢውን እውን ልዑል ኣቓልቦ ክህቦ ብምዝኽኻር ምምሕዳር ዞባ ናይ ምውሃድን ምክትታልን ትርኡ ክፍጽም ምዃኑ ኣረጋጊጹ። ኣብ ወጻኢ ብዝነብሩ ዜጋታት ዝካየድ ንጥፈታት ህዝባዊ ዲፕሎማስያ ሓቀኛ ምስልን ባህልን ኤርትራ ኣብ ምልላይን ምስ ሃገሮም ዘለዎም ጥምረት ኣብ ምድልዳልን ዓቢ ተራእዩ ዘለዎ ኣብ ሰሙን እዚ ዝተሰላሰለ ንጥፈታት ኣመልኪቱ ሃብቶም ፍረዝጊ ንዘዋሃዶ ጸብጻብ ገረ መስቀል ገረስኪሄር ነው። ኣብ ወጻኢ ዝነብሩ ኤርትራውያን ባህሎምን ምስለ ሃገሮምን ንምንጽብራቕ ዘካይድዎ ንጥፈታት ኣብዚ ሰሙን እውን ብዝተፈላለየ መደባት ቀጺሎሞ። በዚ መሰረት ኤምባሲ ኤርትራ ኣብ ጀርመን ንሚኒስትሪ ቱሪዝም ብምኳል ካብ 7 ክሳብ 10 መጋቢት ኣብ ከተማ በርሊን ኣብ ዝተኻየደ መበል 51 ኣህጉራዊ ምርኢት ቱሪዝም ንተፈጥሮኣውን ባህላውን ጸጋታት ኤርትራ ከምኡውን እትውንኖ ሰላምን ርግኣትን ዘላሊ ስእላዊ ምርኢትን ኢደ ጥበባዊ ስራሕትን ዝሓቆፈ መሰናዶታት ኣቕሪቡ። ኣብዚ ዓመታዊ ኣህጉራዊ ምርኢት ካብ ኣስታት 185 ሃገራት ዝመጻ ልዕሊ 10,000 ትካላት ቱሪዝምን መንገዲ ኣየራትን ዝሳተፍዎ ኮይኑ ልዕሊ 165,000 በጻሕቲ ከም ዘእንግድ ጸብጻባት የመልክቱ። ብኻልእ ወገን ማሕበረኮም ኤርትራውያን ነበርቲ ካርቱም ኣብታ ከተማ ንሓደ ሰሙን ኣብ ዝቐጸለ ቅነ ምሕዝነት ህዝብታት ተሳቲፉ። ኣብቲ ኣብ ሱዳን ዝመደበሮም ኤምባሲታትን ማሕበረኮማትን ዝተፈላለዩ ሃገራት ዝተሳተፍዎ ቅነ ማሕበረኮም ኤርትራውያን ነበርቲ ካርቱም ስእላውን ንዋታውን ምርኢት ንባህልን ልምድን ህዝቢ ኤርትራ ዘላለ መሰናድኦ ከምኡውን ንብዙሕነትን ሓድነትን ብሄራትና ዘላለ ትሕዝቶ ኣቕሪቦም። እዚ ካብ 2015 ጀሚሩ ዓመታዊ ዝካየድ ቅነ ምሕዝነት ህዝብታት መደባት ጉዕዞ እግሪ ከምኡውን ባህላውን ስእላውን ምርኢታት ዘጠቓልል ኮይኑ ውዳበን ትሕዝቶን ማሕበረኮም ኤርትራውያን ኣድናቆት ረኺቡ። እዚ ከምዚ ኢሉ እንከሎ ኣብ ዝተፈላለዩ ሃገራት ዝነብሩ ኤርትራውያን በብወገኖም ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ጓል ኣንስተይቲ ውሕስ ልኡላውነትን ልምዓትን ብዝብል ቴማ ብምዕሩግ ኣገባባት ዘኪሮምዋ። ብመሰረት ዝበፅሐና ሓበሬታ ኣብ ስዑድ ዓረብ፣ ሕቡራት ኢማራት ዓረብ፣ ቀጠር፣ ሱዳን፣ ግብፂ፣ ኬንያ፣ ሪፐብሊክ ደቡብ ኣፍሪካ፣ ጀርመን፣ ዓባይ ብሪጣንያ፣ ኢጣልያ፣ ሽወደን፣ ኦስትሪያ፣ ኖርዌይ፣ ሆላንድ፣ ኣውስትራልያ ከምኡውን ሕቡራት መንግስታት ኣሜሪካ ነታ ዓለት ንተራን ኣበርክቶን ኤርትራዊት ጓል ኣንስተይቲ ብዘጉልሕ ኣገባብ ጸሚሎማ። ነበርትን ዞባ ከርከበት ተጠርኒፎም ርጉእ ህይወት ክመርሑ ክካየድ ብጸንሐ ጻዕሪ ዛጌታ 400ዊት ከም ተጠርነፉ ኣመሓዳሪቱ ዞባ ኣቶ ዓብደልከሪም እድሪስ ኔሪና ሓቢሩ። ከም ውጽኢት ክካየድ ጸንሐ ጻዕሪ ነበርቲ ናይቲ ንኡስ ዞባ ብመጠኑ ካብ ሞጋሰ ናብ ሕርሻዊ ንጥፈታት ይሰጋገሩ ምህላም ዝጠቐሰ ኣቶ ዓብደልከሪም መደብ ምጥርናፍ ዓድታት ኣብ ምምሕዳራት ከባቢ ኣማላየት ሂምቦል ቀጨጭ ሓማሽ ድባን የካርዕን ጽቡቕ ከም ሰጎመ ኣብ ምምሕዳራት ከባቢ ድርፋ ዓሌትን ሎከየብን ድማ ከምቲ ዝድለ ፍጥነት ይትግበር ስለዘየለ እቲ ጻዕሪ ብዝለዓለ ውህደት ክቕጽል ምዃኑ ሓቢሩ።
ኣብትኑ ዘባ ክልተ ናይ ቅድመ ትምህርቲ 10 ናይ መባእታ 3 ናይ ማእከላይ ደረጃ ክልተ ድማ ኣብ ጉቡዕ ዕድሜኦም ትምህርቲ ንዘይጀመሩ ቆልዑ ዘገልግላ ኣብያተ ትምህርቲ እኳ እንተለዋ ጉዳይ ተሳታፍነት ግን ገና ጻዕሪ ዘድልዮ ምዃኑ ይዝግለጽ ኣብ መዳይ ጥዕና ድማ ኣብ ምምሕዳር ከባቢ ኣማላየት ሓንቲ ማእከል ጥዕና ኣብ ምምሕዳራት ከባቢ ኣግማይት ሎከየብ ሂምቦል ቀጨጭን ሓማዲ ሽድባን ድማ መደበራት ጥዕና ከም ዘለዋ ሰነዳት ንኡዘባ ይምልክት 13 ምምሕዳራት ከባቢ እቲ ጠርነፍ ንኡዘባ ከርከበት 60 ሚታዊት ብሞጋሰ 20 ሚታዊት ብሕርሻ 20 ሚታዊት ድማ ብንግዲ ዝናበሩ ልዕሊ 40,000 ተቐማጦ ኣለዋ ኣብ ንኡዘባ ሸዕብ ተሳታፍነትን ቀጻልነትን ተማሃሮ ብሓፈሻ ደቂ ኣንስትዮ ድማ ብፍላይ ከዓቢ ዝካየድ ጻዕሪ ክድንፈ ኩነታት ትምህርቲ ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቡ ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ ቅሬታ ኣቶ ረሺድ መሐመድ ዑስማን ኣብ ዝሃቦ መግለጺ ሰበኽ ሳግማዊ መነባብሮ ነበርቲ ኣብ ግምት ብምእታው መስርሕ ምምሃርን ምስትምሃርን ብፍሉይ ዓውደ ዋርሒ ይሰላሰል ከም ዘሎ ጠቂሱ ተሳታፍነት ደቂ ኣንስትዮ ኣብ ማእከላይ ደረጃ ንኸዓቢ ንጡፍ ተራ ነፍሲ ወከፍ ዜጋ ወሳኒ ምዃና ነጺሩ ሰበኽ ሳግማዊ መነባብሮ ድሩት ኣፍልጦ ኣብ ኣገዳስነት ትምህርቲ ርሕቂ ቦታ መርዓ ትሕቲ ዕድመን ካልኦትን ካብቶም ቀንዲ ጠንቅታት ትሕቲ ተሳታፍነት ተምሃሮ ኣብ ማእዲ ትምህርቲ ምዃኖም ዝሓበረ ሓላፊ ማሕበራዊ ኣገልግሎት ንኡዘባ ኣቶ ጃብር መሐመድ ኑር ነዚ ንምቅላስ ንቑሕ ኣበርክቶ ሕብረተሰብ ብሓፈሻ ናይ ኣመሓደርቲ ከዓ ብፍላይ ክሕይል ተሓሳሲቡ ኣመሓዳር ንኡዘባ ሸዕብ ኣቶ ሓምድ መሐመድ ሓሽከራይ ብወገኑ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከዓ ብቐንዱ ንምዕባይ ዝካየድ ጻዕሪ ብውህደት ክቕጽል ተላብዩ ብኻልእ ወገን ኩለን ኣብያተ ትምህርቲ ንኡዘባ ዓዲ ቀይሕ ዝተሳተፎ ባህላውን ስፖርታውን መሰናዶታት ከምኡውን ውድድር ሓፈሻዊ ፍልጠትን ክትዕን ዘጠቓለለ ቅነ ኣብ ከተማ ዓዲ ቀይሕ ተኻይዱ ዓላማት መደብ ተምሃሮ ኣብ ኣካዳሚ ጥራይ ዘይኮነ ናይ ኣእምሮን ኣካልን ብቕዓት ንክህልዎም ምዃኑ ሓላፊ ትምህርቲ ኣብቲ ንኡዘባ መምህር ዑመረዲን መሐመድ ሓቢሮም ኣብ ፎረን ዓሰብን ጎዳእቲ ልምድታት ንምውጋድ ዓቕምታት ደቂ ኣንስትዮ ንምሕያልን ተሳትፎን ኣብ ትምህርቲ ንምዕዛዝን ኣኼባታት ተኻይዱ ኣብ ፎራ ኣብ ዝተኻየደ ዓበይቲ ዓዲ መራሕቲ ሃይማኖት ሓለፍቲ ጨናፍር ሚኒስትርታትን ተምሃሮን ዝተሳተፈው ኣኼባ ሓላፊት ሓማደ ኣብቲ ንኡዘባ የቕሬታ ሓላፊት ሓማደ ኣብቲ ዞባ ወይዘሮ ፋጥማ ዑስማን ኣብ ልዕሊ ደቂ ኣንስትዮ ዝነበረ ጉጉይ ርድኢት ምስ ግዜ ይእረም ከም ዘሎ ብምሕባር ጎዳእቲ ልምድታት ብሓፈሻ ምክንሻብ ደቂ ኣንስትዮ ከዓ ብፍላይ ንምውጋድ ተራ መሻርክቲ ክብል ፀዊዓ ኣመሓዳር ንኡዘባ ፎሮ ኣቶ ዳዊት እምባየ ብወገኑ ተሳትፎ ደቂ ኣንስትዮ ኣብ ኩላ ሃገራዊ መደባት ብኣብነት ዝጥቀስ ምዃኑ ብምሕባር ሙያን ፍልጠትን ዝዓጠቐት ጓል ኣንስተይቲ ንምፍራይ ኣብ ዝካየድ ዘሎ ወፍሪ ብዝለዓለ ክድፋኣሉ ምዃኑ ገሊጹ ኣብ ዓሰብ ኣብ ዝተኻየደ ተመሳሳሊ ርክብ ድማ ሓላፊት ሓማደ ኣብ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ምሕያል ደቂ ኣንስትዮ ካብ ቀዳምነታት ማሕበር ከም ዝኾነን ይስራሓሉ ምህላውን ብምሕባር ተሳታፍነተን ኣብ ትምህርትን ሞያን ከዕብያ ፀዊዓ ምስ ተምሃሮ ደቂ ኣንስትዮ ካልኣይ ደረጃ ቤት ትምህርቲ ወልደ ማርያም ኣብ ዝገበሮ ተርክብ ወይዘሮ ሳዕድያ መንእሰያት ደቂ ኣንስትዮ ኣብ ዝሰርሖ ዕድላት ተወዳደርተን ክኾና ብትጋሃትን ተገዳስነትን ትምህርተን ክከታተላን ክሳብ ዝለዓለ ደረጃ ክቕጽላን ተላብያ ዙር ካሜሩን ምስ ክለቡ ባይክ ኤድ ተጸሚዱ ዝርከብ ኤርትራዊ ተቐዳዳማይ ሜሮን ተሾመ ትማል ኣብ ዝተኻየደ 5 መድረኽ ናይቲ ውድድር ቀዳማይ ብምዃን ካልኣይ ናይ መድረኽ ዓወት ተመዝጊቡ بملكيات أهجرها محبر قدم بشلتها UCI ناكل تنت بخلتها درجة زلون شمون تمدرخ الدم زشفن نزور كاميرون عصرت حدا جانتا تاتي صادف الله تمال أبصر خايدة حمشة مدرخ دمه أتي أبقى صبتها ودر أنت برا بقعات يري زلون ميرون نستسرع علونا 200 شمون كيلومتر ودر بخلتها ساعات 4 دقائق هذا كالي تم في التأميو من أسران تشعات تقدمتي بفولاتها بمسعر تعوات نايت مدرك خون زخاله بسوني أبصر خايدة 200 كيلومتر سالسة مدرخون مس عصرت حمشة تقدمتي فولاتها زكايدن قديمو دما ودر زفت أمن ميرون بزز مزق وزل عوت نكلبو بايك إيد أب كورش مريح نتنا يزود درزيك تكمت عبركتو كم زجبرة كلبو أب تزرقو حزلات أب تقلت زاجيت تخايدو أبزلو مدرخات وديجانتو نميرون هولر نيكوديموس نموركاي تقدم كلب كواتو مرواني صالح بحمسان شوعتن كاليت قديمو بهول الجزيء مرحلو هولنداوي فان إغلا سالسة درجة حزن كله ميرون دما كم راحن وديجانتو بغلت داغن 4 كاليت اندحرو 4 درجة يركب بنتبي مرواني ب200 شعتن نتبي كم راحن كله نيكوديموسن ميرون دما ب8 شعتن كم دما 8 شدشن كالاين سالسة درجة حزم ركبو أبو ودر عقب روانداوي أبر كلب بايك إيد كاغاني سليمان بإسراء نتبي كم راحن كله ميرون دما بشدشن نتبي شاد شايترتا تسارع يركب فدرشن كوعس أجر زوا مأكل مسحجرا فدرشن كوعس أجر إيرترا بمتحوار نأصلت أنتي جراسروت سمو حيشة حقتها توتا كوعس أجرن أتجاوب رأن أستمره هو أبتي بقرت مالي أب ستاديوم أسمر استوهبا أستمرون أستاد 5 أصلت أنتي كساتفن كله بإنستراكتور جرما يوهانسن كده نبرهن دمه أتأستمرو كم استوهبا تحبيرو إذا سمو حيشة حقتها توتا كوعس أجري كدم ورحة أبيلو نكلبات ديان زوا مأكل كم استوهبا يفلت